በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበሩ መርጌታ ዝኸበርኩም ኣሕዋተይ ካህናት ዲያቆናት ዝኸበርኩም ኣቦታት ኣዴታት ህፃናት ሁላትኩም ብናይ እግዚአብሔር ስም ከመይ ሓደርኩም ከመይ መፂኹም አሜን። እግዚአብሔር አምላክና እግዚአብሔር ፈጣሪና ከም ኃጢአትናን ከም በደልናን ከይተጸባጸበ ከም ምሕረቱ ከም ረድኤቱ ኣብ ዝሓደርናዮ እናሓደረ ኣብ ዝወዓልናዮ እናወዓለ ኮታን ንበልዖ ንሰትዮ እናባረኸ ህይወት እዩ። እግዚአብሔር አምላክ ካብ ኣልጋ ቆራቢነት ካብ ሞት ካብ ሕማም ካብ ጭንቀት ሰዊሩ ኣብዚ ቅዱስ ስፍራ እዚ ተረኺብና ናይ አምላክና ናይ እግዚአብሔር ቅዱስ ንጹህ ዝኾነ ቃሉ ክንሰምዕን ክንቀድስን ክንዘምርን ስለ ዝፈቀደልና እግዚአብሔር አምላክ ቅዱስ ፈቃዱ ይሁን። በዓልኩም ንበዓልኩም እናተዘራረብኩም እትኸዱ ዘለኹም እንታይ እዩ? ኣብ ናይ ሉቃስ ምዕራፍ 24 ኣብ ፍቕዲ 13 ዘሎ ሃይለ ቃል ኣብ ቅዳሴ ማእኸል ዝተነበበ ቅዱስ ቃል እዩ። እዚ ርእሲ ጌርና ክንዛረብ ኢና ሓቢርና ነንብቦ። እነሆ ከዓ ካብታ መዓልቲ እቲኣ ክልተ ካብቶም ደቀ መዛሙርት ካብ ኢየሩሳሌም 11 ኪሎ ሜትር ዝርሕቕ ኤማውስ ናብ እትበሃል ዓዲ ክኸዱ ነበሩ። ንሳቶም ከዓ በቲ ዝኾነ ነገር ኩሉ ንሕድሕዶም ይዘራረቡ ነበሩ። ንሳቶም ክዘራረቡ ክመራመሩ ከለዉ ከዓ ኢየሱስ በዓሉ ሕውስ ኢሉ ንሳቶም ክኸይድ ጀመረ። ከይደለይዎ ግና ዓይናቶም ተሰዊሩ ነበረ። ንሱ ድማ እዚ እናኸድኩም ንሕድሕድኩም ትዛረብዎ ዘለኹም ነገር እንታይ እዩ በሎም። ስለ ቃሉ እግዚአብሔር አምላክ ዝተመስገነ ዝተባረኸ ይኹን። ንሕድሕድኩም እትዛረብዎ ዘለኹም ዘረባ እንታይ እዩ በሎም። እዚ ጉዳይ እዚ እግዚአብሔር አምላክና ኣብቱ ጎይታና አምላክና መድኃኒትና ኢየሱስ ክርስቶስ ዝተሰቀለሉ ጊዜ እዩ ነይሩ። ክልተ ካብቶም ደቀ መዛሙርት ሉቃስና ቆሌጳ ዝበሃሉ ክልተ ደቀ መዛሙርት የእግዚአብሔር የአምላክና ናይ መድኃኒትና ናይ ኢየሱስ ክርስቶስ ስለ ዝኾነ ኣብ ኢየሩሳሌም አይሁድ ስለ ዝሰቀልዎ ከምኡ ደሞ ስለ ዝቀተልዎን ስለ ዝቀበልዎን ስለዚህ ጉዳይ እዚ እናተዛረቡ ይኸዱ ነበሩ። ትዘረባ ከምዚና ወዲኦም ይዛረቡ ነይሮም። ንሕና ንእስራኤል ዘድሕን እስራኤልን ዝመርሕ ፈጣሪ መምህር ኢልና ኣሚናዮ እናሃለና አይሁድ ግን ሰቂዶምዎ ገና ዓለማና ከይተፈጸመ እናሃለወ ገና ብርሃን ከይረአና እናሃለና ገና ካብ ዲያብሎስ እስራት ከይተፈትሐና እናሃለና ናይ ኣቦታትናን ታሪክ ትውፊት ከይተፈጸመ እንከሎ ከመይ ኢሉ ክስቀል ከኣለ ከመይ ኢሎም አይሁድ ክሰቅልዎ ከኣሉ እናበሉ ካልኣይ ደግሞ ክቐብርዎስ ከመይ ኢሉ ክኽእል ይኸውን እዚ ጉዳይ እዚ ከመይ ይኸውን ይኽእል እናበሉ ብፍጹም ተኣምር ንህሊና ዘይከኣል ነገር እናተዛረቡ እዮም ዝኸዱ ነይሮም ማለት እዩ። ባዕሉ ኢየሱስ ክርስቶስ ከም ሰብ መሲሉ ምስኣቶም ክኸይድ ጀመረ። እሳቶም ፈጣሪ መድኃኔ ዓለም መምህሮም መርሐዮም ፈጣሪዮም ምዃኑ ከይፈልጥዎ ዓይኖም ተሰዊሩ ነበረ። ዓይኖም ተሰዊሩ ልቦም ተሰዊሩ ከይርእይዎ ከይፈልጥዎ ደንዚዙ ነበረ ማለት እዩ። ስለዚህ ኣሕዋተይ ኣሕዋት ሁላትኩም እግዚአብሔር አምላክ ኩሉ ጊዜ ለቆሌጳና ለሊቃነ ለእግዚአብሔር ደቀ መዛሙርትን ተገለጸ ተናገረ። ላዕናውን ይናገረና ይዘሎ ሎሚ እንታይና ንብል ዘለና እንታይስ ንዛረብ ዘለና እንታይስ ንገብር ዘለና ኣብ ገዛና ምሸት ኣብ ገዛና ቃትሪ ኣብ ስራሕና ኣብ መንገዲ ኣብ ንኸዶ ብሙሉ እንታይና ንዘራረብ ስለምንታይ ኸኢና ንሓስብ ስለምንታይና ኸንገብር ዘለና እዚ ጥያቄ ንኹላትና ንሕድሕድና
يزبحنا مالتيو انتاي نزاربلنا انتاي نقبرلنا زلنا يا زمان تسعى يا زمنيو حمشتا شحن حمشتا ميتن عمتا قرني عمتا هبدا زوجلنو زلتسلو زمننا زمنا برهان عالم زوللنو دستا زوللنو ክርስቶስ ተንሰሉ ሞትና በሞቱ ተደምሰሰሉ ዕዳና ለዳቤ ዘቀለሉ ዘመን ናይ ደስታ ዘመን ናይ ብርሃን ዘመን ናይ ሕይወት ዘመን ካብ እስራት ተመሓያሉ ዘመን ከኩነኔ ዘወጣናሉ ዘመን እግዚአብሔር አምላክ ፀሐይ ዘውጣሉ ጨለማትን ዘርሐቀሉ ጊዜና ዘለና ማለት እዩ አው ሰዓት ዚ ብርሃን ዘዓደለና እግዚአብሔር ስለ እግዚአብሔር እንታይ ንዛረብ ስለ ህይወትና እንታይ ንገብረልና እግዚአብሔር አምላክና ንዑና ንማጎት ይብል ኣብ ትንቢተ ኢሳይያስ ምዕራፍ 1 ካብ ቁጥር 15 ዘሎ ኃይለ ቃል እንታይ ይብል ንዑና እንዋቀስ ይብል ኃጢአትኩም ከም ደም እንተቀይሐ ከም በረዶ ጻዕዳ ክገብረ ይብለና ጎይታና ከም ዝዋውዕ ቀይሕ እንተሆነ አነ ደግሞ ጻዕዳ ክገብረ እሺ እንተልኩም በረከት ትበልዑኩም እምቢተልኩም ግን ሰይፍ ክበልዕኩም እዩ ይብለና ለጎይታና አምላክና መድኃኒትና ኢየሱስ ክርስቶስ ታዲያ ስለዚህ እግዚአብሔር እንታይ ዘአክል ተአዘዝቲና እንታይ ዘአክል ኣብ ትሕቲ እግዚአብሔር ከም ዘለና ኃያል ነፍስናን ከም ድላይ ዝገብራ ዘልዕላን ዘምጣን ዝቀትላን ህይወት ዝህባን ነፍስና ከምዚ ገይሩ ክጭምቃን ህይወት ክባን ዝኽእል እግዚአብሔር ኃያል ምዃኑ ንሕና ደግሞ ኣብ ትሕቲ ፈጣሪ ምዃንና ፍጡራት ምዃንና ስለዚህ እንታይ ዘአክል ፈሪሃ እግዚአብሔር አውሽጥና አለና ስለዚህ ጉዳይ እንታይ ንዘራረብ ንኸውን እና እግዚአብሔር አምላክ እንባልኩና ጎስቀልኩም እንሐመኩም ለምንታይ ተኸዱ ዘለኹም በለው እሳቶም ደግሞ ካፍቶም ክልተ ሓደ ቆሌጳ ዝባል ከምዚ ይመለሰሉ ስኻ ጋሻ ዲኻ ኣብ ኢየሩሳሌም ኣብ ሰለስተ መዓልቲ ዚ ተገበረ ሳይትፈትን ኢኻ ካበይ ኸይኻ መጺኻ ዝብል ቃል እዩ ክምልሰሉ ንምልከት ማለት እዩ እሱ ደግሞ እዚና እዚ ናተዘራረቡ ክኸይዱ ከለው ስለ መጻሕፍት ስለ ታሪኻት ስለ ዘምህሮም ስለ ዝነገሮም ስለ ነቢያትን ቃላት እናተናገረ ስለ መጻሕፍትን እናተርጎመ ክነግሮም ከሎ አይሰምዑን ነይሮም ልቦም አይተኸፈተ ስለ ዝነበረ ማርከስ ህዝበ ክርስቲያን ልቦናና ክኽፈት ይግባእ ልቦናና እንድሕተኸፊቱ እግዚአብሔር ውሽጥና ይሓድር ኣብ ልብና ይሓድር ይውዕል ይኸይድ ይነብር ይመክር ስለዚህ ሕማቅ ነገርና ረሐቀ ጽቡቕ ነገር ደግሞ ኩሉ ጊዜ እግዚአብሔር አምላክና ይህበና ማለት እዩ ስለዚህ እግዚአብሔር አምላክ ተመስገነ ይሁን ናይ እግዚአብሔር ደቀ እግዚአብሔር ስለዝገበረና ደቀ ብርሃን ስለዝገበረና ውልደ ብርሃን ስለዝገበረና እግዚአብሔር ተመስገነ ይሁን ክርስቲያን አህና ነፃ ዝወጣናሉ ከባርነት ክርስትና ህይወትና ዘሕፍረና አይኮነን ስለዚህ ክርስትና ህይወትና ኮታስ ከሆዕና ዝግባእ ደስ ክብለና ዝግባእ እዩ ምክንያቱ ንሕናን ለእግዚአብሔር ጸላእቱና አለና እሱ ግን አፍቀረናን ፈተወናን ስለዚህ እስካዕ መስቀል እስካዕ ሞትን በጽሐ ስለላና ሞቱ ብሞቱ ሞትናን ደምሰሰ ኃጢአትና ኣብ መስቀል ጠሪቁ አርሐቆ ጸልማትን አርሐቀ ብርሃንን ሃበና እግዚአብሔር ተመስገነ ይሁን እዚ ዝገበረና እግዚአብሔር ክብርና ምስጋና ለአምላክና ለእግዚአብሔር ይሁን እዚና ተባሃሉና አለው እማውስ ትባሃል ከተማ እማውስ ትባሃል ዓዲ አተው ስለዚህ ሰዓቱ ወሺ ነይሩ ከሓልሆም መሰለ እሳቶም ደግሞ ንዓና ምሳና ሓደር በሉ ምክንያቱ ክርስቲያን አቦታትና ክርስቲያን አደታትና ጋሻ ምቕባልን ስለ ዝፈቱ እዩ ልዝዩ አውደ ዓመታት ንፃዋዕ ንዑ ባረኹልና ንዑ ሓቢርና ንብላዕ ንዑ ሓቢርና ንውዓል ንዑ ሓቢርና ንተሓጎስ ኢሎም አቦታትና አዴታትና ልዛረው ልዝዩ ንዓና ምሳና እቶ በልዎ ምስኡ አተወ ምሳቶም አተወ እንጀራ ቀረቡ ባሪኹ ቆሪሱ ሃቦም ዓይኖም ደግሞ ተገለጸ ክርስቶስ ምዃኑ ደግሞ ፈለጥዎ ማለት እዩ ስለዚህ እግዚአብሔር ተመስገነ ይሁን እንታይ ምሳሃቦም ቆሪሱ ባሪኹ ምሳሃቦም ስለዚህ ኩሉ ጊዜ እንበልዖ እግዚአብሔር ባሪኹ እንሰትዮ ኩሉ ጊዜ ባሪኹ ይዝበና አምላክና እግዚአብሔር ተመስገነ ይሁን በስመ አብ ብለን ወወልድ ብለን ወመንፈስ ቅዱስ ክንብል እግዚአብሔር አምላክ ይባርኮ ይቅድሶ ማለት እዩ እንበልዖ ምስደምና እንሰትዮ ምስደምና ይዋሃድሞ ልቡናና ደግሞ ብሩህ ይገብሮ ማለት እዩ ስለዚህ ክንሐስብ ይገብረና
ክንኸይድ ይገብረና ኩሉ ነገር ደግሞ ጸጉ ያዓድለና ማለት ይሞ ስለቃሉ እግዚአብሔር አምላክ ተመስገነ ይሁን። ስለዚህ እሱ ካብኣቶም ተሰወረ እሳቶም ደግሞ እናሞየዩ ናብ ኢየሩሳሌም ከዱ። ኣብ ኢየሩሳሌም ስኸዱ ሕዋቶም ሃዋርያትን ኣብ ሓደ ገዛ ተዓፅዮም ነበሩ። እሳቶም ናብኣቶም ተሓወሱ። ካብቶም አንስቲ ቅዱሳን አንስት ደግሞ ካብቶም 36 አንስት ቅዱሳን ዝኾኑ ካብኣቶም መካከል ላቤ መቃብር ኸይደን ስለዚህ ኣብዚ መቃብር የለን ተነስተዋል እንታይ ትገብራለኽን ስለዚህ እሱ ተነስተዋል ኸዳና ለደቀ መዛሙርቱ ንገርኦም ዝብል ሐዋርያት ናይ ቅዱሳን መላእክትን ድምፂ ሰሚዐን እና ጎየያ ናባቶም መጽየት ስለዚህ ጉዳይ ናተዘራረባና ኣለዋ እሳቶም ደግሞ ናባቶም ተሓወሱ። እዚ ነገር እዚ ምሰምዑ ንሕና እውን እኮ ኣብ መንገድና ኸድና ኣለና መጀመርና የፈለጥናዮ ነርና ድሓር ግን ማዕድ ምሳና ምስተቀረበ ባሪኹ ምሳብና ዓይና ተገለጸ ልቡናና ደግሞ ተኸፈተ። አምላክና ኢየሱስ ክርስቶስ እንኳን ደግሞ ፈለጥናዮ ካባና ተሰወረ እናበሉ እዚና እዚ እና ተዘራረቡ እናለው በማኸለም ተዓጸወ ገዛቲው ሰላም ንዓኻትኩም ይኹን ኢሉ እግዚአብሔር አምላክ ተዛረቡ። ሰላም ይዓድለና እግዚአብሔር አምላክ አሜን በሉ። ሰላም ይዓድለና ሰላም ንዓኹም ይኹን በለ ሰላም ንዓኹም ይኹን ለዚዩ ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብ። ስለዚህ ለሰብ ስምረት መሰረት ዝኾነ ለሰብ ሰላም ካብ ሰማይ ናብ ምድሪ መጸ ናይ ሰብ ስምረት ሓቢሩ ክነብር ሓቢሩ ክነብር ሓወይ ሓፍታይ ክበሃል ሰላም መከራ እስር ኩነኔ ይህን ተዋጊዱ ሰላምን እግዚአብሔር አምላክ አቦም ሰላምን ያዓድለና እግዚአብሔር አምላክና ሰላምን እግዚአብሔር አምላክ ይወርደልና ለሀገርና ሰላም ይግበረልና ሞ ክርስቲያን አይወዛውኩም ይሄ ናይ እግዚአብሔር ቃል ተነቢሩ አይውዳኒ ሁሉ ጊዜ መዓሪዩ ሁሉ ጊዜ ሐድሽዩ። ስለዚህ ለጠቢበሰ ትበቆ አርቲ ቃል መልካም ዝኾነ ሰብ ጥበብ ዘለዎ ሰብ ሓንቲ ቃል ጥራሕት ትኾኖ እንታያሳ እንታይኹም ልሒድኩም በዓልኩም ለበዓልኩም እናተዘራረቡም ትኸዱ ዘለኹም እንታይ እዩ በለው ናጎስቆልኩም ትኸለኹም ዘይኮነ ዘይረብሕ ነገር ታማውስ ትበሃል ቤተ እግዚአብሔር እያ። ስለዚህ አሕና ካብ እየገዛና መፂና ኣለና ናብዚያ ክንመፅእ ከለና እንታይ ንሓሰብና መፂና ስለዚህ ዘሎ ኩነታት ንሓሰብና መፂና ዘቤተ ክርስቲያን ሲ ኩሉ ጊዜ ኣብ ክራይና ንነብር ኩሉ ጊዜ ካብቲ ሓደ ናብቲ ሓደ ንዋየ ቅዱሳት ተሸኪምና ንነብር ሓደ መዓልቲ ናይ ባዕልና ቤተ ክርስቲያን መዓዝና ንገዝእ እግዚአብሔር ህዝብናስ መዓዝ ተኣኪቡ ሓደ ልቢ ኮይና ሕዋት ንሕና ኣብ ማእኸልና ኣትዩ ዝብፅና ሰይጣን ጥራሕ እዩ ጸላይ ሰብ የለን። ስለዚህ ሰይጣን ይጸላይና። ስለዚህ ኩሉ ጊዜ ክርስቲያን ምስ እግዚአብሔር ከይነብሩ ምንቲ ስለዚህ ከይጽልዩ ከይፍወሱ ምንቲ ኩሉ ጊዜ በተለያየ ምክንያት መልኩዕና ቀየረ ዘጸግመና ሰይጣን ጥራሕ እዩ። እዚ ደግሞ ነሸንፎ ንኽእል ብትዕግስቲ እንዴት ታግስና በቃ ትዕግስት አለው ሰይጣን ነርሕቆ ንኽእል ማለት እዩ። ስለዚህ ሕጂ እውን ተኾይኑ ኩላትና ምእመናን ዘለው ሕዋትኩም ዕርኽትኽን ኩሎም ዘለው ኩሉና ቤተ እግዚአብሔር ክመጽእ ኩልኽን ሐዋርያት ክትኾኑ ኣለኩም ወዳት እውን ኣንስቲ እውን ኩላትና ሐዋርያት ኩላትና መልእኽተኛታት ኩላትና ኣምባሳደራት ኩላትና ሰበኽቲ ክንኸውን ይግባእ ማለት እዩ። ኣብ መድረኽ ወፂኻ ምስባኽ ጥራሕ ኣይኮነን ኣብ በየገዙ ኣብ ትረኽቦ ሓውካ ንዓና ተፈወስ ንዓወ ድሓን ንዓና ቤተ እግዚአብሔር ንዓ ጸሎት ግበር ኢልካ እንተ ጠይቃይ ሓውካ ተድሕነ ኣለኻ ማለት እዩ ሞ ስለዚህ እዚ ክንገብር እዚ ደግሞ ኣነ ኮልኩን ዝናገር ዘለኹ ኣብ ሐዋርያት ስራሕ ምዕራፍ 2 ካብ ፍቕዲ 1 እስካብ ፍጻሜ ተሪኾም ኩላትና ሰበኽቲ ወንጌል ኢና ይብል ማለት እዩ። ኣንስትን ኣወዳትን ሁሉም ጠቕላላ ስለ ሰባኽ ወንጌል ክኸውን ኣለዎ። ለማዓንቲ ዝረአናዮ ምስክርነት ክንምስክር ይግባእ። ለማዓንቲ ሰማዕናዮ ክንምስክር ይግባእ። ስለዚህ ከም ሐዋርያት ከም ኣዴትና ቅዱሳት አንስት ልንኾን ይግባእ ማለት እዩ። ስለዚህ እግዚአብሔር አምላክ መዓር ናተነጋገርና ስለ ቤተ እግዚአብሔርና ናተነጋገርና ስለ ህዝብና ምእካብና ሓቢርና ኮይና ቤተ ክርስቲያንና ገዚና ህፃናት ደቅና ትውፊት ቤተ ክርስቲያን ለነሱ መስርትና ከማና ናብቲ ናውሉ ከይነብሩ መሰረታዊ ነገራት ሒዝና እዚ ክንገብር የናልና ክንዛረብ ይግባእ። ስለ ህይወት ስለ ንስሓዊ ህይወት ክንዛረብ ይግባእ። ውሽጥና ማለት በዓልና ለበዓልና ማለት በዓልካ በበዓልካሲ ስለ ንስሓዊ ህይወት ማእዝ የንስሓ ዛቲ ማእዝ የዝቕበል ማእዝ የዝቆርብ ክንበል ይግባእ ማለት እዩ። ስለዚህ እዚያት ናዛረብና ክንኸይድ ናይ እግዚአብሔር ቅዱስ ፈቃዱ ይኹነልና። እግዚአብሔር አምላክ ይባርኩም። አሜን።
ወስብሐት ለእግዚአብሔር።